ብመሰረት ሕጋዊ ምልክታ ቁጽሪ 124/2015 ዝካየድ ዘሎ መስርሕ ምቕያር ወረቐታዊ ባጤራ ናቕፋ ኣብ ፈለማ ዕለታት ጻዕቂ ተገልገልቲ ይረኣዮ እኳ እንተነበረ፣ ኣብዚ እዋን እዚ ግን ብምትሕብባርን ውህደትን ባንክታት፣ ምምሕዳራት፣ ትካላት መንግስትን ግንባርን ከምኡውን ሓይልታት ጸጥታን ተገልገልቲ ህዝብን ብጽቡቕ ይሳለጥ ከም ዘሎ ተገሊጹ። ተገልገልቲ ንኤሪና ኣብ ዝሃብዎ ሓበሬታ፣ እቲ ኣብ ምምሕዳራትን ትካላት መንግስትን ዝካየድ ዘሎ ናይ ምቕያር መስርሕ ንተገልገልቲ ብቐንዱ ድማ ንኣረጋውያን፣ ስንኩላንን ካብ ባንክታት ምሕድግ ኣብ ዝበለ ከባቢታት ዝነብሩን እፎይታ ከም ዝፈጠረ ብምጥቃስ፣ ንዓወት ናይቲ ረብሓ ሃገርን ህዝብን ዘውሕስ መደብ ከም ዝሰርሑ ኣብሪሆም። ኣብ ዑደት ዝጸንሐ ኣረጊት ባጤራ ናቕፋ ኣብ ከተማታት ኣስመራ፣ ምጽዋዕ፣ ዓሰብ፣ መንደፈራ፣ ከረን፣ ባረንቱን ተሰነይን፣ ኣብ ንግዳዊ ባንክን ባንክ ኣባይቲ ንግድን፣ ኣብ ከተማታት ዓዲ ቀይሕ፣ ደቀምሓረ፣ ኣቑርደትን ኣፍዓበትን፣ ኣብ ንግዳዊ ባንክ፣ ኣብ ከተማታት ጊንዳዕ፣ ናቕፋን ድባርዋን ድማ ኣብ ባንክ ኣባይትን ንግድን ይቕየር ከም ዘሎ ይፍለጥ። ብዘይካዚ ኣብ ባንክታት ንዝረአ ጻዕቂ ተገልገልቲ ንምፍዃስ፣ ኣካላት መንግስትን ግንባርን ንሰራሕተኛታትን ህዝባዊ ምምሕዳራት ድማ ንነበርተን ኣብ መስርሕ ምቕያር ይነጥፋ ኣለዋ። መስርሕ ምቕያር ወረቐታዊ ባጤራ ናቕፋ ብ18 ሕዳር ብወግዒ ከም ዝተጀመረ ይዝከር። መሰረት ናይቲ ኣብ መደባት ልምዓትን መኸተን ዝምዝገብ ዘሎ ዓወታት ብሉጻት ክብርታት ሕብረተሰብና ምዃኖም ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን ገሊጻ። ኣምባሳደር ሃና ስምኦን ብ28 ሕዳር ንኤርትራውያን ነበርቲ ከተማ ፓሪስን ከባቢኣን ኣብ ዝገበረቶ ሰሚናር፣ ሓድነት፣ ፍቕሪ ሃገር፣ ተወፋይነትን ምንብባርን መመሊስካ ክኹስኮሱን ክወራረሱን ዝግብኦም ክብርታት ምዃኖም ብምጥቃስ፣ ዜጋታት ንዓወት ሃገራዊ መደባት ተሳታፍነቶም ከዕዝዙ ኣዘኻኺራ። ኣንጻር ኤርትራ ዝቐንዑ ተጻብኦታት ሕብሮም እናቐያየሩ ኣብ ዝቕጽልሉ ዘለዉ፣ ብኡ መንጽር ንቕሓት ኤርትራውያን እናበረኸ፣ ሱታፌኦም ኣብ መደባት መኸተ ድማ እናደንፈዐ ይኸይድ ከም ዘሎ ገሊጻ። ኣምባሳደር ሃና ኣስዒባ፣ ኣብ ወጻኢ ዝርከቡ ዜጋታት ውዳቤኦምን ጥርናፌኦምን ብምሕያል፣ ኣበርክቶኦም ኣብ ዝውጠኑ ሃገራዊ መደባት ከዕዝዙ ትጽቢት ከም ዝግበረሎም ኣገንዚባ። ተሳተፍቲ ብወገኖም፣ ብውህደት ህዝብን መንግስትን ዝሰላሰሉ ዘለዉ መደባት ንምድንፋዕ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ መውልቂ ዝካየዱ ዘለዉ ሓመድን ማይን ናይ ምዕቃብ ንጥፈታት ኣብ ምኽዕባት ሕርሻዊ ምህርቲ እወታዊ ውጽኢት ይርከቦም ከም ዘሎ ኣብቲ ንኡስ ዞባ ኣብ ዝተቓንዐ መዓልቲ ሓረስቶት ተገሊጹ። እቲ ብኣላይነት ክኢላታት ሚኒስትሪ ሕርሻ ኣብ ንኡስ ዞባ መውልቅን ማእከል ሕርሻዊ ምርምር ሓልሓለን ዝተሰላሰለ ምስራሕ ከትርታት፣ ዛላታትን ሬሃታትን ሓረስቶት ጥብ ዝበለት ማይ ኣብ መዓላ ብምውዓል ዝተመሓየሸ ኣገባብ ማሕረስ ከማዕብሉ ከም ዝሓገዞም ተሓቢሩ። ነቲ ብሓረስቶት እቲ ከባቢ ዝካየድ ዘሎ ሓመድን ማይን ናይ ምዕቃብ ንጥፈታት እትከታተል ኣባል ማእከል ሕርሻዊ ምርምር ሓልሓል ወይዘሮ ንጽህቲ ኣባይ፣ ህዝቢ ብሓፈሻ፣ ሓረስቶት ድማ ብፍላይ፣ ረብሓን ኣገዳስነትን ምዕቃብ ሓመድን ማይን ብግቡእ ተገንዚቦም ንዘካይድዎ ዘለዉ ጻዕሪ ብምምጓስ፣ ንኣብነታውያን ሓረስቶት ዝተዓደለ ምሩጽ ዘርኢ መሸላ ዝሓሸ ውጽኢት ከም ዝተረኽቦ ኣረዲኣ። ኣመሓዳሪ ንኡስ ዞባ መወልቂ ኣቶ ዘርኣይ በርሀ ብወገኑ፣ ኣብ መንጎ ሓረስቶትን ክኢላታት ሕርሻን ዝግበር ርክባትን ንሓረስቶት ዝወሃብ ስልጠናታትን ኣብ ምስሳን ሕርሻዊ ምህርቲ ዓቢ ኣስተዋጽኦ ከም ዘለዎ ብምምልካት፣ ሓረስቶት ማይን ሓመድን ብምዕቃብ ምስ ክሊማን መጠን ዝናብን ከባቢኦም ዝሳነዩ ምሩጻት ኣዝርእቲ ከዘውትሩ ኣተሓሳሲቦም። ነበርቲ ከተማ ሓጋዝ ውሕሉልን ቅርጡውን ኣጠቓቕማ ማይ ከዘውትሩ፣ ከምኡውን ጥብ ዝበለት ማይ ኣብ ግቡእ መዓላኣ ክትውዕል ሓላፊ ኣሃዱ ልምዓት ማይ እታ ከተማ ኣቶ ሃይለ ገብረመድህን ኣዘኻኺሮም። ንኤሪና ኣብ ዝሃብዎ ሓበሬታ፣ ኣቶ ሃይለ፣ ከተማ ሓጋዝ እናሰፍሐት ትኸይድ ብምህላዋ፣ ካብ 30 ክሳብ 45 ሜትሮ ዕምቆት ዘለወን ኣርባዕተ ዒላታት፣ 115 ኪሎ ሜተር ዝንውሓቱ ሻምብቆታት ማይ፣ 2500 ፊስቶ ማይ ዝሕዝ ባስካን ሞተረታትን፣ ሸሞንተ መዕደሊ ማይ ነቑጣታትን ተዋዲዱ ከም ዘሎ፣ እንተኾነ ግን፣ ምስ ምንቁልቋል ትሕተ ባይታዊ ማይ በብእብረ ይከፋፈል ከም ዘሎ ኣረዲኡ። ምስ ዝነበረ ድኹም ክራማት፣ እተን ዝጥቀሙለን ዒላታት ትሕዝቶአን እናጎደለ ብምምጽኡ፣ ንጥፈታት ስርሖም ብኣሉታ ከም ዝጸለዎ ዝሓበረ ኣቶ ሃይለ፣ ብቦጣት ናይ ምዕዳል መስርሕ እውን ይሰላሰል ከም ዘሎ ሓቢሩ። ብወፍሪ ልምዓት ተማሃሮን ህዝባዊ ሰራዊትን ዝተሰላሰለ ማእቶታዊ ንጥፈታት ኣብ ስርሖም ልዑል ኣስተዋጽኦ እኳ እንተገበረ፣ ውሕሉል ምሕደራ ማይ ግን እቲ መሰረታዊ ከም ዝኾነ ኣነጺሩ። ነበርቲ ብወገኖም፣ ኣሃዱ ልምዓት ማይ ንዘካይድዎ ጻዕሪ ብምምስጋን፣ ከምቲ ዝድለ ኣገልግሎት ዘይረክብ ዘሎ ከባቢታት ቆላሕታ ክግበረሉ፣ ቦጣት ግቡእ ምክትታል ክግበረለን፣ ከምኡውን ማይ ከከም ቀዳምነቱን ኣድላይነቱን ክዕደል ኣተሓሳሲቦም። ሓላፊ ኣሃዱ ልምዓት ማይ ከተማ ሓጋዝ ኣቶ ሃይለ ገብረመድህን ኣብ መወዳእታ፣ ብድበት መሊኡ ዘሎ ዒላታት ብምጽራግ፣ ተወሳኺ ዒላን ሞተረታት ማይን ቦጥን ብምውዳድ፣ ዝተበላሸወ ሞተረታት ማይ ከም ምጽጋን፣ ማይ ዘይበጽሖ ከባቢታት ኣገልግሎት ንኽረክብ ምጽዓርን ካልእን ናይ 2016 መደባቶም ምዃኑ ኣብሪሁ። ኣብ ኦስትርያ ዝነብሩ ዜጋታት ብውድብ ሕቡራት ሃገራት ኣብ ዝዳሎ ኣህጉራዊ ምርኢት ባዛር ብምስታፍ ንሓቀኛ ምስሊ ኤርትራ ዘንጸባርቕ ስእላውን ንዋታውን ትሕዝቶ ኣቕሪቦም። እቲ ብ28 ሕዳር ኣብ ከተማ ቬና ዝቐረበ ትሕዝቶ ማሕበረኮም ኤርትራውያን ነበርቲ ኦስትርያን ማሕበር ኤርትራን ኦስትርያን ብኤምባሲ ኤርትራ ኣብ ጀርመን ተማእኪሎም ምስ ጸጋታትን ብዙሕነትን ኤርትራን ህዝባን ዘላሊ ስእልታት ከምኡውን ወግዒ ቡንን ኣቀራርባ መኣዲ ኣብ ሕብረተሰብ ኤርትራን ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቶም። ኣብቲ ልዕሊ 80 ሃገራት ትሕዝቶአን ዘቕረባሉን ልዕሊ 20,000 በጻሕቲ ዝተዓዘበውን ምርኢት ካብ ኣህጉር ኣፍሪቃ፣ ኤርትራ፣ ናሚብያ፣ ቤኒን፣ ደቡብ ኣፍሪቃ፣ ናይጄርያ፣ ኢትዮጵያን ኬንያን ተሳቲፈን ነይረን።